ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ህይወትኩም ጥዕና፣ ኣብ ስራሕኩም ዓወትን ኣሳልጦን ብምምናይ፣ ናይ ሎሚ ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኣኽብሮት ንዕድም። ኣብ ሲነማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ማንቸስተር ሲቲ ደወል ሜሲ ትጽበ። ባርሴሎና ነቲ ካብ ሕቑፎኣ ንኽሰናበት 85 መዓልታት ጥራይ ተሪፈንኦ ዘለዋ ኮኾብ ኣጥቃዓያ ሜሲ ውዕሉ ንኸተናውሓሉ ዝተፈላለየ መቀባጠርን መደዓዓሲ ነገራትን እናስመዐት ዘይፈሓረቶ እምኒ ከም ዘየለዩ ዝግለጽ። እንተኾነ ሎሚ ዓቕላ ጸንቂቓን ተስፋ ቆሪጻን ሰገጥ ኣብ ምባል ተቓሪባ ከም ዘላ ኣብ ዝሕበረሉ ዘሎ፣ ንሓያለ ኣዋርሕ ኣብ ማይ ዝኣተወት ኣንጭዋ ኮይና ዝጸንሐት ሲቲ ነቲ ተጻዋታይ ምርጭኡ ክትቅርበሉ ምሉእ ዓቕሚ ከም ዘለዋ ተዛሪባ ኣላ። ሜሲ ዝሓለፈ ክረምቲ ካብ ባርሳ ክወጽእ ከም ዝደሊ ምስ ሓበረ፣ ናይ ሽዑ ፕረዚደንት እታ ክለብ ዝነበረ ጆሴፍ ማርያ ባርቴሙ መልቀቕ ናይቲ ኮኾብ ኣጥቃዓይ 700 ሚልዮን ዩሮ ምዃኑ ምስ ሓበረ፣ ነቲ ጀሚራቶ ዝነበረት ርክብ ከተቋርጾ ምግዳዳ እዩ ዝግለጽ። ሽዑ ግዜ ግና ሲቲ ነቲ ምስ ባርሳ ውዕሉ ክዛዝም ሓደ ዓመት ተሪፍዎ ዝነበረ ሜሲ ካብ 50 ክሳብ 70 ሚልዮን ዩሮ ናይ መሰጋገሪ ገንዘብ ከፊላ ክትወስዶ ሓሳብ እኳ ተቕረበት፣ ዝሰምዓ ግና ኣይረኸበትን። ክሳብ ሕጂ ሽዱሽተ ሽልማት ባሎን ዲኦር ዓቲሩ ዝርከብ ሜሲ ድማ ብዛዕባ እቲ ንሱ ናብ ካልእ ክለብ ንኸይከይድ ብባርቴሙን ብጾቱን ከም መዕገቲ ዝተገበረሉ ሜላ ምኽንያት ገይሩ ምስ ባርሳ ኣብ ኲናት ክኣቱ ስለ ዘይመረጸ ውዕሉ ክሳዕ ዝዛዝም ክጽመም ተገዲዱ እዩ። ሕጂ ግና ሜሲ ውዕሉ ናብ ምዝዛም ገጹ የምርሕ ስለ ዘሎን ጻዕርታት ባርሳ ድማ ፍረ እናተሳእኖ ይመጽእ ብምህላውን ኣብ ባርሴሎና ኣሰልጣኒኡ ዝነበረ ስጳኛዊ ጓርዲዮላ ኣፍ ልቡ ነፊሑ ንሜሲ ንምውናን ስርሒት ጀሚሩ ከም ዘሎ ይግለጽ ኣሎ። ጓርዲዮላ ዝጽበያ ዘሎ እንኮ ሓበሬታ ድማ ሜሲ ምስ ሲቲ ክጻወት ከም ዝብህግ ናይ ድሌት ደወል ክቃጨለሉ ጥራይ ምዃኑ ከኣ ይሕበር። ብፍላይ ኣብዚ ግዜ እዚ ድሌታተን ካብ ምግላጽ ተቖጢበን ዘለዋ ፒኤስጂን ጁቬንቱስን እውን ካብተን ዝመጽእ ክረምቲ ንዋጋ ሜሲ ኣብ ምንሃር ኢድ ክህልወን ትጽቢት ዝግበረለን ክለባት ምዃነን እዩ ዝግለጽ። እዚ ከምዚ ኢሉ እንከሎ፣ ደጋፊ ማንቸስተር ሲቲ ምዃኑ ዝንገረሉን ማንቸስተር ሲቲ ክትዕድጎ ከም እትኽእል ዝሕመን ወዲ 20 ዓመት ኣጥቃዓይ ቦሩስያ ዶርትመንድ ኤርሊን ሃላንድ ሎሚ ሰሉስ ኣንጻር ሲቲ ግጥም ሻምፒየንስ ሊግ ርብዒ ፍጻሜ ንምክያድ ናብ ማንቸስተር ሲቲ ኣምሪሑ ስለ ዘሎ፣ እቲ ኣጥቃዓይ ምቹእ ዕድል ከጋጥሞ ምዃኑ እዩ ዝንገር ዘሎ። ካብ 2000 ክሳብ 2003 ተጻዋታይ ማንቸስተር ሲቲ ዝነበረን ኣብ 41 ግጥማት ተሳቲፉ ነታ ክለብ ሰለስተ ሸቶታት ዘመዝገበላን ወላዲኡ ንሃላንድ ሚስተር ኣልፍ ኢንገ ወዱ ምስ ማንቸስተር ሲቲ ኮይኑ ክጻወት ከም ዝደሊ እዩ ዝግለጽ። ናብ ማዕከናት ዜና ቀሪቡ እውን ወደይ ኣብ ፕሪምየር ሊግ ኮይኑ ክጻወት ይብህግ እዩ፣ እዚ ግና መዓስ እዩ ጋህዲ ክኸውን ንፈልጦ ነገር የለን ክብል ዝገበረ ገይሩ ናብ ፕሪምየር ሊግ ብፍላይ ድማ ናብ ማንቸስተር ሲቲ ከሰጋግሮ ድሌት ከም ዘለዎ ዝእንፍት ሓበሬታ ተዛሪቡ ነይሩ። ኣብዚ ቀረባ ግዜ ሃላንድ ብንእስነቱ እንከሎ ማልያ ማንቸስተር ሲቲ ተኸዲኑ ዝተሳእላ ስእሊ ናብ ማሕበራዊ መራኸቢታት ምዝርጋሓ ከኣ ሃላንድ ብ150 ሚልዮን ዩሮ ናብ ሜዳ ኢትሓድ ክኸይድ ከም ዝደሊ ዝገልጽ ምልክት ምዃኑ ይግለጽ ኣሎ። ኣብ ሓደ ኣጋጣሚ እውን ጓርዲዮላ ሰባት ብዛዕባ ሃላንድ ከም ዝዛረቡ እርድኣኒ እዩ። ሃላንድ ከኣ ኣብ ዕድሚኡ ናይ ብሓቂ ኣደናቒ ኣጥቃዓይ እዩ፣ እንተኾነ ሕጂ ብዛዕባኡ ምዝራብ ምቹእ ኣይኮነን ክብል ኣብ ሃላንድ ዘለዎ ፍሉይ ጠመተ ገሊጹ ነይሩ እዩ። ጓርዲዮላ ብውሽጠ ውሽጢ ኣብ ሃላንድ ዘርእዮ ዘሎ ፍሉይ ተገዳስነት ከኣ ንሜሲ ኣብ ምውናን ተወሳኺ ጸቕጢ ክፈጥረሉ ከም ዝኽእል ይግለጽ። ሃላንድ ኣብ ኣርባዕተ ተኸታተልቲ ግጥማት ሻምፒዮንስ ሊግ ካብ ክልተ ንላዕሊ ሸቶ ዘመዝገበ ናይ ፈለማ ተጻዋታይ ምዃኑ ይሕበር። ሎሚ ምሸት ኣንጻር ሲቲ ኣብ ዝህሉ ግጥም ርብዒ ፍጻሜ ሻምፒዮንስ ሊግ ሃላንድ ሓያል ብቕዓት ከንጸባርቕ ትጽቢት ዝግበረሉ እኳ ተኾነ፣ ኣብ ሜድኦም ዝገጥሙ ተጻወቲ ፐፕ ጓርዲዮላ ግና ነቲ ጸወታ ናብ ረብሕኦም ክልውጥዎ ምዃኖም እዩ ዝእመን። ምችእቲ መዕለቢ ሃሪ ኬን ማንቸስተር ሲቲያ ተባሂሉ። ገዲም ተጻዋታይ ነበር ስቲቭ ማክማናማን እንግሊዛዊ ሃሪ ኬን ዋናጩ ክዓተር እንተደልዩ ቀንዲ መዕለቢቱ ክለብ ማንቸስተር ሲቲያ ዝብል እምነት ከም ዘለዎ ተዛሪቡ። ሃሪ ኬን ናብታ ሰሜን ለንደናዊት ኣብ 2009 ዝተጸንበረ ኮይኑ ክሳብ 2024 ዘጽንሖ ውዕል ከም ዘለዎ እዩ ዝንገር። ኣብዚ ዝሓለፈ ናይ ልዕሊ 10 ዓመታት ጻንሖቱ ድማ ክሳብ ሕጂ ዋንጫ ክዓትር ብዘይምኽኣሉ ሓደ ካብቲ ኣብ ዘመነ ጸወትኡ ዘተሓሳሰቦ ጉዳይ ብምዃኑ ወዲ 28 ዓመት ኮይኑ ብምህላው ድማ ካብ ጸወታ ከይተሰናበተ እንከሎ ዋንጫ ዝዓትረላ ዝኽእል ክለብ ከም ዝሃርፍ እዩ ብዝተፈላለዩ ወገናት ዝግለጽ። ኬን ናይ ጸወታ ግዜኡ ኣብ ቶተንሃም እዩ ኣሕሊፍዎ ዘሎ። ንሱ ዓቢ ተጻዋታይ ናይ ምዃን ባህጊ የብሉን። ኣብ ዝኾነ ቦታ ከይዱ ዓቢ ተጻዋታይ ስለ ዝኾነ ኣብ ዓለም እውን ካብቶም ዝበለጹ ኣጥቃዕቲ ሓደ እዩ። እንተኾነ ክሳብ ሕጂ ዋንጫ ትበሃል ሰፍሲፉ ኣይፈልጥን እዩ። እታ ዝፈትዋ ክለቡ ቶተንሃም እውን ዓቕማ እናተዳኸመ ይመጽእ ስለ ዘሎን ድሮ እውን ኣብዚ ግዜ ካብ ግጥማ ሻምፒዮንስ ሊግ በኺራ ስለ ዘላ መተካእታ ናይቲ ማንቸስተር ሲቲ ተፋንዎ ዘላ ኣጥቃዓይ ሰርጂዮ ኣጉዌሮ ኮይኑ ናብ ናይ ዋንጫ ጽምኣቱ ዘርውየላ ማንቸስተር ሲቲ ንኽኸይድ ዓቢ ኣፍ ደገ ኣለዎ እሞ ነዚ ዕድል እዚ ዝመጽእ ክረምቲ ክጥቀመሉ ኣለዎ ክብል ናይ ቀደም ኣከፋፋሊ ሊቨርፑል፣ ሪያል ማድሪድን ማንቸስተር ሲቲን ዝነበረ ወዲ 49 ዓመት ማክማናማን ሓሳባቱ ኣካፊሉ። እቲ ገዲም ኣከፋፋሊ ኣብ መወዳእታ ዝመጽእ ክረምቲ ኣብ ዝኽፈት መስርሕ ምስጋር ተጻወትቲ ክለባት ዓለምና ናብ ኖርዌጃዊ ኤርሊን ሃላንድ ጠመተአን ናብ ኖርዌጃዊ ሃላንድ ኣቢለን ብምህላወን ዓይነን ኣብ ዝውድእ ተጻዋታይ ዝኾነ ሃሪ ኬን ክገብራ እቲ ዝቐለለ ከም ዝኸውን ገሊጹ። ሰሜን ኮርያ ኣብ ኦሎምፒክ ቶክዮ ከም ዘይትሳተፍ ኣፍሊጣ። ሰሜን ኮርያ ዝመጽእ ሓምለ ኣብ ጃፓን ኣብ ዝካየድ ኦሎምፒክ ቶክዮ 2020 ከም ዘይትሳተፍ ኣፍሊጣ። እታ ሃገር ኣብቲ ኣብ ነፍሲ ወከፍ 2 ዓመታት ዝካየድ ዓለማዊ ውድድር ክትሳተፍ ዘይመረጸትሉ ምኽንያት ብሰንኪ ስግኣት ለበዳ ኮቪድ-19 ኮይኑ ተጻወትታ በቲ ሕማም ንኸይተሓዙ ብዝብል ስግኣት ከም ዝኾነ ሚኒስተር ስፖርት እታ ሃገር ሓቢሩ። ይኹን እምበር ገለ ተንተንቲ ሰሜን ኮርያ ኣብ ኦሎምፒክ ቶክዮ ክትሳተፍ ዘይመድለይኣ ኪንዮ ኮሮና ዝኸይድ ካልእ ምኽንያት ክህልዋ ከም ዝኽእል እዮም ዝሕብሩ። በዚ ኸኣ ሰሜን ኮርያ ኣብ ልዕሊ እቲ ጃፓን ትኽተሎ ዘላ ንጉዳይ ሰብኣዊ መሰላት ዝምልከት ምስኡ ዝተሓሓዝ እገዳን ተሪር መርገጺ ስለ ዘለዋ ኣብቲ ዓለማዊ ውድድር ምስታፍ ከም ዝሓንገደት እዩ ዝግለጽ። ሰሜን ኮርያ ኣብቲ ውድድር ክትሳተፍ ዘይምምራጻ ዘይተሓጎሰት ጎረቤታ ደቡብ ኮርያ ነቲ ስፖርታዊ ውድድር ተጠቒማ ምስታ ወናኒት ኒውክሌር ዝኾነ ሰሜን ኮርያ ዛሕቲሉ ንዘሎ ዲፕሎማስያዊ ዝምድናታታ ከተበራብር ተስፋ ኣሕዲራ ከም ዝነበረት እዩ ዝሕበር። ኣብ ደቡብ ኮርያ ኣብ ዝተኻየደ ኦሎምፒክ 2018 ክልቲአን ሓውሲ ደሴት ኮርያ ዲፕሎማስያዊ ዝምድንአን ንኸቀራርባ ከም ዝሓገዘን ክሳብ መራሕቲ ክልቲአን ሃገራት ክበጻጽሑን ብርክት ዝበለ ውዕላት ክኽትሙን ከም ዝገበረን ዝዝከር እዩ። ብሰንኪ ናይቲ ሽዑ ዝተኻየደ ኦሎምፒክ እውን ክሳብ መራሒ ሰሜን ኮርያ ኪምን ፕረዚደንት ኣሜሪካ ዝነበረ ዶናልድ ትራምፕን ከይተረፉ ገጽ ንገጽ ተራኺቦም ክላዘቡ ዕድል ከም ዝፈጠረ ኣይርሳዕን። ሰሜን ኮርያ ነቲ ካብ ጎረቤታ ቻይና ዝተበገሰ ሕማም ኮሮና ንምክልኻል ንልዕሊ ሓደ ዓመት ዝቐጸለ ተሪር ዶባዊ ዕጽዋ ኣተኣታትያ ከም ዘላ እዩ ዝግለጽ። ሰሜን ኮርያ ክሳብ ሕጂ ዋላ ሓደ ሰብ በቲ ሕማም ከም ዘይተለኽፋ እኳ እንተሓበረት፣ ክኢላታት ግና መግለጺ ናይታ ሃገር ሓቅነት ከም ዘይብሉ እዮም ዝገልጹ። ብሰንኪ ኮሮና ቫይረስ ካብ ዓሚ ናብ ሎሚ ዓመት ተሰጋጊሩ ዝመጸ ሓምለን ነሓሰን ክካየድ ተወጢኑ ዘሎ ኦሎምፒክ ቶክዮ ኣብ መንጎ ደቡብ ኮርያን ጃፓንን፣ ሰሜን ኮርያን ደቡብ ኮርያን፣ ሰሜን ኮርያን ጃፓንን ከምኡ ድማ ኣብ መንጎ ሰሜን ኮርያን ኣሜሪካን ናይ ዘተ ዕድላት ክኸፍት ትጽቢት ተነቢሩሉ ምጽንሑ እዩ ዝሕበር። እዚ ዕድል እዚ ግና ብሰንኪ ኮሮና ጋህዲ ክኸውን ብዘይምኽኣሉ ሚኒስተር ሕብረት ደቡብ ኮርያ ዝተሰምዖ ቅሬታ ገሊጹ ኣሎ። ተወሰኽቲ ዜናታት። ቦትኡ ብዲን ሄንደርሰን ተመንጢሉ ዘሎ ሓላው ልዳት ዩናይትድ ዴቪድ ደሃያ ዝመጽእ ክረምቲ ኣብ ዝኽፈት መስኮት ምስጋር ተጻወቲ ንመሸጣ ድሉው ከም ዘሎ ወኪሉ ኣፍሊጡ። እቲ ስጳኛዊ ኣብ ብቕዓት የለኻን ብዝብል ምኽንያት ዝሓለፈ ሸውዓተ ተኸታታሊ ግጥማት ኣብ መንበር ተቐየርቲ ኮፍ ኢሉ ኣሕሊፍዎ። ፒኤስጂ፣ ሪያል ማድሪድን ኣትለቲኮ ማድሪድን እተን ንደሃያ ክፈርምኦ ድሌት ዘለወን ክለባት እኳ እንተኾና፣ እቲ ኣብ ዩናይትድ ሰሙናዊ ዝኽፈሎ ዘሎ 375,000 ፓውንድ ግና ንድሕሪት ክመልሰን ከም ዝኽእል እዩ ዝግለጽ። ዩናይትድ ዋጋ ዲሃያ ክንደይ ከም ዝበጽሕ ኣየፍኣመትን ኣላ። እንተኾነ ክሳብ 50 ሚልዮን ፓውንድ ክትሓተሉ ከም እትኽእል ጋዜጣታት ዓዲ እንግሊዝ የመልክታ። ዴቪድ ዲሃያ ኣብ 2011 እዩ ካብ ኣትለቲኮ ማድሪድ ብ18.9 ሚልዮን ፓውንድ ወጻኢታት ናብ ሜዳ ኦልድ ትራፎርድ መጺኡ። ቶተንሃም ነቲ ሓደ ግዜ ኣነ ዝበለጽኩ ሰብ እየ ዝበለ ኣሰልጣኒኣ ሞሪኖ ከተባርሮ እንተ ወሲና ብውሕዱ 30 ሚልዮን ፓውንድ ካሕሳ ክትከፍሎ ክትግደድ ምዃና ተሓቢሩ። እቲ ፖርቱጋላዊ ኣሰልጣኒ ቶተንሃም ዝሓለፈ ሰንበት ኣብ ግጥም ፕሪምየር ሊግ ምስታ ናብ ካልኣይ ዲቪዥን ከይትምለስ ተሰጊኣ ዘላ ኒውካስል ማዕረ ድሕሪ ምፍልላያ ከቢድ ናይ ምብራር ሓደጋ ኣንጸላልይዎ ከም ዘሎ እዩ ዝግለጽ ዘሎ። ሞሪኖ ምስ ቶተንሃም ንኽልተ ዓመታት ዝጸንሕ ውዕል ተሪፍዎ እኳ እንተሎ፣ እታ ጋንታ ካብ ግጥማት ኤፍኤ ካፕን ሻምፒዮንስ ሊግን ኣብ ርእሲ ምግላፋ፣ ኣብ ፕሪምየር ሊግ እውን ኣብ ሻድሻይ ደረጃ ተቐሚጣ ብምህላዋ፣ ኣብ ዝቕጽል ሓጺር ግዜ ከየባረረቶ ከም ዘይትተርፍ እዩ ዝሕበር። ኤንሪክ ሪኩዌልሜ ንፍሎረንቲኖ ፔሬዝ ተኪኡ ሓድሽ ፕረዚደንት ሪያል ማድሪድ ኮይኑ እንተ ደኣ ተመሪጹ፣ ንዚዳን ብኡ ንብኡ ከባርሮ ከም ዝኽእል ተሓቢሩ። እቲ ስጳኛዊ በዓል ሃብቲ ኣብዚ ሰሙን እዚ ንሓደ ማዕከን ዜና ስጳኛ ኣብ ዝሃቦ ሓበሬታ፣ ኣብቲ ሪያል ማድሪድ ብሕጂ እተካይዶ ፕረዚደንታዊ ምርጫ ምስ ዝዕወት፣ ብቐዳምነት ንዚዳን ኣባሪሩ ንኣሰልጣኒ ሊቨርፑል ክሎፕ ወይ ድማ ነቲ ናይ ቅድም ተጻዋታይ ሪያል ማድሪድ ዝነበረን ኣብዚ እዋን ኣሰልጣኒ ኮይኑ ዝሰርሕ ዘሎን ራውል ጎንዛሌስ ከምጽኦ ከም ዝመርጽ ገሊጹ። ተኸላኻሊ ኣርሰናል ኬራን ቴሪኒ ኣብ ብርኩ ብዘጋጠሞ መጉዳእቲ ናይ ሓያለ ሰሙናት ካብ ጸወታ ከይእለ ጋንትኡ ስግኣታ ገሊጻ። እቲ ስኮትላንዳዊ ኣርሰናል ብቐዳም ምሸት ምስ ሊቨርፑል ኣብ ዘካየደቶ ግጥም እዩ ተሃሪሙ። ዋላ እኳ ሕክምናዊ መርመራ ክገብር ይቀራረብ እንተሎ፣ ማህረምቱ ኣዝዩ ሓደገኛ ከይከውን ግና ኣርሰናል ኣመና ተሻቒላ ከም ዘላ እዩ ዝግለጽ። እዚ ከምዚ ኢሉ እንከሎ፣ ኣብ መጉዳእቲ ዝርከብ ምኩር ተኸላኻላይ እታ ጋንታ ብራዚላዊ ዴቪድ ሉዊዝ እውን ሓውዩ ናብ ጸወታ ክሳዕ ዝምለስ ኣርባዕተ ሳምንታት ክወስደሉ ምዃኑ ጋንትኡ ኣፍሊጣ ኣላ። ኣርሰናል ኣብ መስመር ምክልኻል ወሰንቲ ዝኾኑ ተጻወትታ ብመጉዳእቲ ክትስእኖም ብምኽኣላ፣ ኣብዚ ዝቕጽል ግጥማታ ከይትግዳዕ እሞ ካብ ርብዒ ፍጻሜ ውድድር ሊግ ኤውሮጳ ከይትግለፍ ስግኣት ብዙሓት ደገፍታ ኮይኑ ኣሎ። ባርሴሎና ነቲ ኣብ 2017 ናብ ፒኤስጂ ዘፋነወቶ ኔይማር ክትመልሶ ድልውቲ ከም ዘላ ኣፍሊጣ። እንተኾነ፣ ምስታ ፈረንሳዊት ክለብ ዘለዎ ውዕል ምስ ኣከለ ብነጻ ዝውውር ደኣ እምበር፣ ኣብ መንጎ ውዕሉ ዘይተኣደነ ገንዘብ ከፊላ ክትውንኖ ከም ዘይትመርጽ ኣነጺራ ኣላ። ስለ ዝኾነ፣ ኔይማር ክሳዕ ውዕሉ ኣብ 2022 ዘብቅዕ ምስ ፒኤስጂ ክጸንሕ ከም እትደልዮ ባርሴሎና ወሲኻ ሓቢራ ኣላ። ኣብ ስጳኛ እትሕተም ጋዜጣ ሙንዶ ዲፖርቲቮ ብሶኒ ኣብ ዘውጸቶ ጸብጻብ፣ ኔይማር ምስ ፒኤስጂ ዘለዎ ውዕል ንምሕዳስ ከካይዶ ዝጸንሐ ዝርርብ ከም ዘቋረጾ፣ እዚ ኸኣ ሜሲ ምስ ባርሳ ክቕጽል ይኽእል እዩ ዝብል ርድኢት ስለ ዘሕደረ፣ ናብ ሜዳ ካምፕ ኑ ተመሊሱ ኣብ ጎኑ ኮይኑ ክጻወት ይደሊ ከም ዘሎ ዘርኢ ውሳነ ምዃኑ ገሊጻ ነይራ። ሪያል ማድሪድ ሎሚ ሰሉስ ምሸት ኣብ ግጥም ርብዒ ፍጻሜ ሻምፒዮንስ ሊግ ምስ ሊቨርፑል ከቢድ ጥምጥም ይጽበያ ኣብ ዘለወሉ እዋን፣ ተኸላኻላያ ራፋኤል ቫራነ ብኮቪድ-19 ምልካፉ ስለ ዝተረጋገጸ፣ ኣብዚ ናይ ሎሚ ምሸት ግጥም ክትከስሮ ምዃና ተፈሊጡ ኣሎ። ብኹረት ናይዚ ተኸላኻላይ ንዚዳን ኣብ ከቢድ መዋጥር የእትይዎ ከም ዘሎ እውን ማዕከናት ዜና እታ ሃገር ይሕብራ ኣለዋ። ማድሪድ ኣቐዲማ እውን ንሓለቓኣን ምኩር ተኸላኻላያን ራሞስ ኣብዚ ግጥም ከም እትኸስሮ ኣረጋጊጻ እያ። እዚ ኣብ መላእ ዓለም ብሚልዮናት ዝቑጸሩ ኣፍቀርቲ ኩዕሶ እግሪ ብዓቢ ሃንቀውታ ዝጽበይዎ ዘለዉ ግጥም ቀዳማይ እግሪ ኣብ ሜዳ ሪያል ማድሪድ ዝካየድ ኮይኑ፣ ኣጥቃዓይ ሊቨርፑል ምስራዊ መሓመድ ሳላሕ ቀልቢ ዚዳን ንምስሓብ ኣንጸባራቒ ምንቅስቓስ ክገብር ብሓያሎ ወገናት ትጽቢት ተነቢሩሉ ኣሎ። ሳላሕ ካብ ሊቨርፑል ወጺኡ ናብ ማድሪድ ከምርሕ ድሌት ከም ዘለዎ ብተደጋጋሚ ክግለጽ ጸኒሑ እዩ። ኮኾብ ኣጥቃዓይ ኤሲ ሚላን ሽወደናዊ ዝላታን ኢብራሂሞቪች ናብ ደቡብ ኣፍሪቃ ከይዱ ኣንበሳ ቀቲሉ ብምምላሱ ብሓያሎ ወገናት ይንቀፍ ኣሎ። ብመሰረት ኣብ ሽወደን እትሕተም ኤክስፕሬሰን ዝተባህለት ጋዜጣ ዘስፈረቶ ጸብጻብ፣ ኢብራሂሞቪች ካብ መንግስቲ ደቡብ ኣፍሪቃ ፍቓድ ምስ ረኸበ እዩ ኣብ 2011 ናብ በረኻታት እታ ሃገር ብምኻድ ነቲ ተባዕታይ ኣንበሳ ቀቲልዎ ነይሩ። ሓኔታይ መታን ክበሃል ከኣ ቆርበቱ፣ ሽክንኡን ምንጋግኡን ተሰኪሙ ናብ ሃገሩ ተመሊሱ። እንተኾነ፣ እቲ ዝቐተሎ ኣንበሳ ንዓመት ዝኣክል ኣብ መዕቆቢ እንስሳ ተዓቒቡ ዝነበረ ምዃኑ ስለ ዝተፈለጠ፣ ሎሚ እቲ ሽወደናዊ በቲ ዝፈጸሞ ተግባር ግዳይ ብዙሕ ነቐፌታን ኩነኔን ኮይኑ ኣሎ። ኣጥቃዓይ ኤሲ ሚላን ዘሎ ዝላታን ኣብ ሕቖኡ ምስሊ ናይ ዝጓዝም ተባዕታይ ኣንበሳ ዘርኢ ዓቢ ውቃጦ ከም ዘለዎ ዝፍለጥ ኮይኑ፣ እንስሳ ዘገዳም ሃዲንካ ምቕታል ኣዝዩ ባህ ከም ዝብሎ እዩ ዝንገረሉ። እምበኣርከስ ዝኸበርኩም ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ናይ ወትሩ ምክትታልኩም ኣዚና ነመስግን። ሰላም። ኣብ ሲኔማ ሰመረ ጥዑሙ ዝመቀረ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።